سلام كمي تكونوا فتوات تخطاتلتي نزعل زدالنا لكم زيناتات حزنا لكم قريبنا لنا أرسل زيناتاتهم منه ጉዳይ ቅጥለት ዘውዱ ሃፍቱ ዝርኢ መጋባያ ከተማ መቐለ ረብሻ ስለ ዘጋጠሞ ካለ ተቀያሪ ቀጸሮ ሂብሎ ታሲሮም ጸንሑ ጉጅለ ቀረጻት ቲቢኤስ ቴሌቪዥን ከም ዝተፈትሑ ተገሊጹ ሓሙሽተ ላዕሎት ኣዘዝ ሰራዊት ኢትዮጵያ ካብ ስልጣኖም ወሪዶም ኣለው ወዳን ጥሩ ብመንግስቲ ዝእዘዝ ዝኾነ ፓርቲ ዘይእዝዞ ሰራዊት ትግራይ ክንፈጥር ኢና ክብል ንቢቢሲ ኣብ ዝሃቦ ቃለ መሕተት ገሊጹ ንሱ ወሲኹ ሕወሓት ይጥፋይ ግድሰንንዩ ዕላማይ ሰላም ህዝቢ ትግራይ ምሕላዊ ክብል ተዛሪቡሎ ብዝርዝር ክነስማዓኩም ኢና ላዕለዋይ ቤት ፍርዲ ክልል ትግራይ ጉዳይ ኣፈጻጽማ ውዝፍ መሃያ መምሃራን ትግራይ መዓዘን ከመይን ከም ዝትግበር ንምስማዕን ውሳነን ምሕላፍን ንሰነት 2017 ዓ.ም ተለዋጠ ቀጸሮ ሂቡ ይርከብ ነዚኦም ዝርዝራት ሒዝና ለና ክሳብ ፍጻመታቶም ተኸታተሉ بفلما أنا بخم كنبلو زحرنا يوزينا كاب حرام مريت تجري عطوقات يمرح مزلو ودان ترو مس بي بي سي تجرينيا زجبروك على محتتي كخون نسو كم زلو حزنا لكم علنا أب تجري ما أخلي زوبات وليدو عبي بنص عدمو أب 10/7/4 عام تمرت نابك على صحوحات تسأمبيرو كاب تراو تادرك سامر حك فلتورو كوينو تواجينا واجيني ودان ترو أم وداتا من محدار مكتل عزازن سامين الزيز نبرا خوينو كينات تجري قدم جمارو قدم حيدة تواريح بطروتات سناويتو كم زنبرا يفلت برغادير جنرال جابر اكزافير بينا ويدما بغصل سمو ودان ترو كابتو ماوان كينات تجري سمم تدغاغيمو زل على المرحة خوينو فلاي أرما حمسا بزبل زفلت فولي حيلي كوماندو أب حسير وان كم زانس أين قرالو نسو كابتو مابز حالف 15 ጥሪ ነቱ ጉባኤ ዘካየደ ጉጅለ ህወሓት ንዝደገፉ ኣዘዝ ትግራይ ካብ ዝተቃውሙ ሓደ ይነሩ ጀነራል ወዳን ጥሩ ካብቶም ኣብ መዳውቲ ከባቢታት ትግራይን ዓፋርን ዝንቀሳቐሱ ዘሎ ዕጡቋት ይውዱ ካብ ዘሎ ሓደ ኮይኑ ምስ ቢቢሲ ትግርኛ ዝገበሮ ቃለ መሕተት ከም ዝስዕብ ክነቕርበልኩም ካብ ቢቢሲ ካብ ሓይልታት ትግራይ ወፂኹም ካልእ ሰራዊት ንምህናዝ ዝንቀሳቐሱ ኣለኹም ንምንታይ እዚ ዕላማኹም ኸ እንታይ እዩ ዝብል ሕቶ ዝቐረበሉ ጀነራል አንጥሩ جنرال ودان ترو صبوق انتايو علامهم نت حبرتسب مليسوم ناو كينات كأتي ودليوم يوم زلو قال زبل ناي حبرتسب شغلو تالو ناو حرام مريت وريدنا زلنا حدش نجر كنفتر علنا إلناينا اتحدش نجر كابزخون يخون بارتي ناس أزخون حيلي كنفترينا زبليو بمنجسي زئزة زخون بارتي زئزو سراوي تقراي كنفترينا دحر مبال كابي بي سي كتسأل حتو قريب اللولو موافريخم كل عفار كم زخون قليزكا أب حانت هاجر كم مجبري في كديو ويس مس حاجة منجس يتخلى يخون مس منجس فيدرال زجوركم ما درد خالو دزو بالحتم سكربلو جنرال ودان ترو بخمس مليسو أب عفارنا بتجراين علنا أب عفار وريدنا خن إكاب زجورنا مخنات عفارن تجراين بيتسوي سلاسخوني زفقد لنا منجس يلن سأجي منا نيرو أب تخوابي زلو أكلت سأجي منا دو أب ذكرت أخا خبيلنا يوم صبوت أخا خويرو منا عبي نجرونا يكونن أب تجافنا تجراينا زلنا فقدنا حتى لو نجرونا يكونن كل ملسيولو بي بي سي حجون كاسيلو حتو أو عفار كبابي شخطا وعلى مالت ديو جنرال ودان ترو بخمس ملسو كبابي انتخ جبرالكي 4 جنبار لنا أو عفار قاليو دما أب تجرايونا لنا التعبي حيلنا أب تجراي زلو بمبال بمشتر نتي زلو تخكلنا بوتا كي ملس حليفولو بي بي سي تجرينا حزون حتو مسكات سلام سلازي مس منجس فيدرال زخونا ركب يبلنا عندي خاتب الزلخة جنرال ودان ترو دما بخمس ملسو مس فيدرال زلنا ركب كومو مزلنا أو كم زلنا يفولت يوم كاله إزو جاورو نجار يلن رجز ود ورده ويدما جنرال تادس ورده بريزيدنت كزيوم محرار تجراي كوين كشوا متلو جلزل علنا يوم حطوتات علو وتم حطوتات كملسوا علو حطوتاتنا نحنا زي شراوياننا زي شراو سراويت كنا هنسينا ندلي كل جزء أبارتيس تزجع حيلي نتمنى سيزود لوتي زخلكل سر ديمقراطية كايدايو زيكو جدلنا ندلينا زيك فتح اللويلنا قريبنا لنا زين زي تفتحون السخم دقيفكمنا أي دقفكمنا أي توكمن لنا يومنا أي كترداد علوكم يومنا كاو صغيلنا كاتسئلنا لنا قبل ملسيبو بي بي سي أبز حلف 15 الرئيس تجبروا تدروا أخيبا سيعبو بتوسانا زي تسمعوا أخيبا رجيسهم زوزو علو كواتهم حديقة قالوا مسخا بعلمنا لو يلو حتى مسغربلو جنرال ودان ترو بخمس ملسو حزي مسانا زلو سخايد سراحتي كاب حدا سراويت زي حلويو كبرن سمنت سراويت زي وكلا سرار حيو نازو تقراي زي دقما سرار حيو زبل قوام اللو وتم قالوت بصوت دماك قوامو ما يقيرون كم زلو والو
ንሕና ኣብ ካልእ ኣለና ንሳቶም ኣብኡ ኣለዉ ንሳቶም እንታይ ይሰርሑ ኣለዉ ካልእ ዘረባ እዩ ኣብዚ ኣነ ኣለኹ ካልኦቱን ምምሳይ ኣለዉ ብዛዕባኦም ምዝራብ ኣድላይ ኣይኮነን ኣብዚ ዘሎ ነገር ግን ንሕና ተወዲብና ንቃለስ ኣለና ብዙሓት መኮንናት ኣለውና ብዙሓት ክፍለ ጦራት ኣለውና ብዙሓት ኣመራርሓ እውን ኣለውና ብዙሕ ሰራዊት እውን ይውሕዝ ኣሎ ሎማዓንቲ እኳ ዝመጽእ ብዙሕ እዩ ሕዚ ሪፖርተር እዩ ነይረ ብዙሕ ሓድሽ ሰራዊት እዩ ዝኣቱ ዘሎ ዝብል መልሲ ይብሎ ቢቢሲ ትግርኛ ሕዚ እውን ነቲ ጀነራል ሕቱ ቀፂሉ ኣብ መንጎ ኤርትራን ኢትዮጵያን ወጥሪ ሰፊኑሉ ኣብ ዘሎ እዋን ሓደ ክንፊ ሕወሓት ምስ መንግስቲ ኤርትራ ሓደ ድማ ምስ መንግስቲ ፌደራል ከም ዝወገኑ እዩ ዝንገር እዚ ጉዳይ ናብ ኩናት ዘምርሕ እንተኮይኑ ንስኻትኩም ኣሰላልፈኹም ከመይ ክኸውን ዝብል ሕቶ ጀነራል ወዳን ጥሩ እንትምልስ ኣሰላልፋና ምስ ህዝቢ ትግራይ እዩ ንሳቶም ኣሰላልፎም ምስ ሕወሓት ስለ ዝኾነ ምስ ጎይቶኦም ምስኦም ክኸዱ ክእሉ እዮም ንሕና ግን ምስ ህዝቢ ትግራይ ኢና ክንተርፍ ሕውየት ህዝቢ ትግራይ ክንሕሉ ኢና ናይ ህዝቢ ትግራይ ፀጥታ ክንዕሪ ኢና ወገንተኛ ዘይኮነ ሓይሊ ህዝቢ ትግራይ ክንሃንፅ ኢና እንደሊ ክብል ወዳን ጥሩ ምስ ቢቢሲ ትግርኛ ኣብ ዝነበሮ ጻንሒቱ ብዛዕባ ሓራ መሬትን ዘለዎም ወቅታዊ ወታደራዊ ኣሰላልፋ ዘርዘር መልሲ ሂቡ ይርከብ ኣብዛዕባ እዚ ሓድሽ ሓሳብ ወይ ድማ ሓድሽ ዜና እንድሕር ረኺብና በበእዋኑ ናባኹም ነብል ምዃና ክንገልጽ ንፈቱ ፍትዋት ተኸታተልቲ ሕጂ ናብ ዝቕጽል ዜና ክነስግረኩም ኣብ ኢትዮጵያ ልዑል መዝነት ዝነበሮም ኣዘዝ ሰራዊት ካብ ስልጣኖም ተሰናቢቶም ኣለዉ ኣብ ዝሓለፈ ሰሙን 6 ብርጋዴር ጀነራላት ሰራዊት ምክልኻል ኢትዮጵያ ብፈቃዶም ስልጣን ናይ ምልቃቕ ጠለባ ኣቕሪቦም ነይሮም ከም ፀደቐሎም ድማ ተሓቢሩ እዩ ኣብዚ እዋን ድማ ተወሰኽቲ 5 ላዕሎት ኣዘዝ ሰራዊት እታ ሃገር ብተመሳሳሊ ኣገባብ ካብ ስልጣኖም ወሪዶም ይርከቡ እቶም ሎሚ ካብ ስልጣኖም ዝለቁ ዘለዉ ላዕሎት ኣዘዝ ሰራዊት ምክልኻል ቀዳማይ ሌተናል ጀነራል ኣስራት ዲነሮ ካልኣይ ሜጀር ጀነራል ኣለሙ በየነ ሳልሳይ ሜጀር ጀነራል ታገሰ ለምቢቦ ራብዓይ ብርጋዴር ጀነራል ሻምበል በየነ ሓምሻይ ብርጋዴር ጀነራል ኣባተ ዓሊ ከም ዝኾኑ ካብ ኣዲስ ኣበባ ዝረኸብናይ ሚስጥራዊ ሓበሬታ ይመልከት ዝተፈላለዩ ተንተንቲ ገልጽዎ ከም ዘለው ናይ ገለገለ ላዕሎት ኣዘዝ ሰራዊት ምክልኻል ኢትዮጵያ ምልቃቕ ስልጣን ብድሕሪት ናይ ኣብይ ኣሕመድ ድፊኢት ከም ዘለዎ እዮም ዘብርኡ እቲ ምኽንያት ድማ ክእመኑ ኣይክእሎም እዮም ዝተባሃሉን ተወለድቲ ብሄር ኣምሓራን ካልኦት ብሄራት ኣሌኻ ብኦሮሞ ዝመበቆሎም ኣዘዝ ንምትካዕ ዝተፈጠረ ሓድሽ ፖለቲካዊ ሻጥር ዝወለዶ ምዃኑ እዩ ተፈሊጡ ዘሎ ኣብ ትግራይ ጉዳይ ቅትለት ዘውድ ሃፍቱ ዝርኢ ዘሎ ማእኸላይ ቤት ፍርዲ ዞባ መቐለ ብዕለት 8 ታሽዓይ ወርሒ 2017 ዓ.ም ንፍርድን ቅፅዓትን ውሳነ ተቆፂሩ እኳ እንተነበረ ብተኸሰስትን ቤተሰብ ተኸሰስትን ብዝተፈጠረ ረብሻ ቅፅዓት ውሳነ ከይተዋሃበ መጋባእያ ከም ዝተቆፀረ ይፍለጥ እዩ ነዚ ተኸቲሉ ቅፅዓት ውሳነ ንምሃብ ንፅባሕ ዕለት 3/10 ወርሒ 2017 ዓ.ም ሰዓት 3 ተቆፂሩ ከም ዘሎ ተፈሊጡ ኣሎ ኣብ መወዳእታ ንክልተን ልዕልዩ መዓልትታትን ተኣሲሮም ዝጸንሑ ጉጅለ ቀረጻት ቲቢኤስ ቴሌቪዥን ተፈቲሖም ከም ዘለው ካፍቲ ናይ ቲቢኤስ ቴሌቪዥን ዕላው ናይ ፌስቡክ ገጽ ተጠቂዑ ዝተረኽበ ሓበሬታ ኣመልኪቱ ኣሎ ቴሌቪዥን ቲቢኤስ ሎሚ ኣብ ዘውፅኦም ሓበሬታ 29 ጉንበት 2017 ዓ.ም ኣብ ከተማ ኣክሱም ተኣሲሮም ዝነበሩ ኣባላት ጉጅለ ቀረጻት ቲቢኤስ ሎሚ ኣጋምሸት ከም ዝተፈትሑ ክፈሊጡ ኣሎ ቲቢኤስ ቴሌቪዥን ሎሚ ኣብ ዘውፅኦ ሓበሬታ 29 ጉንበት 2017 ዓ.ም ኣብ ከተማ ኣክሱም ተኣሲሮም ዝነበሩ ኣባላት ጉጅለ ቀረጻት ቲቢኤስ ሎሚ ኣጋምሸት ከም ዝተፈትሑ ገሊጹ ይርከብ ኣብ ከተማ ኣክሱም ማሕበረሰብ ንግዲ ብተደጋጋሚ ዘቕረበልና ናይ ድምፂ ይኹኑና ሕቶ መሰረት ጌርና ዝለኣኽናዮም ኣባላት ቀረጻ ንዝሓለፉ 3 መዓልታት ተኣሲሮም ምጽንሖም ዝፍለጥ እዩ ዝበለት ቲቢኤስ ቴሌቪዥን ነዚ ጉዳይ ክርኢ ዝጸንሐ ኣካል ጸጥታ እታ ከተማ ሎሚ ዕለት 2 ሰነ 2017 ዓ.ም ብዝተገበረ ምጽራይ ኣባላት ቀረጻና ነጻ ተባሂሎም ተለይቖም ኣለዉ ክብል ኣፍሊጡ ኣሎ